نبرتن تولادن عصرت عدتات نؤزوا من دفرا ገንዘቦምን ጉልበቶምን በመዋሃድ ንምንቅሳስ ተሽከርከርቲ አጸጋም ኮይኑ ጸንሐ 7 ኪሎሜትር ጽርግያ من دفرا ኩደ ጭራ አረጊት መخረም በወፈራ ይጽጉንሎም እትን 10 ዓድታት ዘገልግል መስመር ክራማት ብዝፈጥረው ውሕጅ ከምተበላሸው ዝሐበሩ አቶ ተስፋዝጋ አስመላሽን አቶ ሑሪስ ባህቱን ብሰንክ መብልሻውት ጽርግያ ዕለታው ንጥፈታቶም በአሉታ خጽሎ ከም ጸንሐ ብምሕባር ንምጽጋኑ ዓቅምታቶም አዋሃሂዶም ይነጥፉ ከም ዘለው ገሊጾም አዋሃድ ናይቱ ወፈራ አቶ አብርሃም በራኺ አብዛሃው ሐበሬታ ነፍስ ወከፍ መምሕዳር ከባቢ ገንዘብ ብምውጻእ ምስአብ ከተማ መንደፈራን አስመራን ዝነብሩ ተወላዶተን ዓድታት ብምትሕባር ክጽግንዎ ተበግሶ ከም ዝወሰዱ አረድዮም አቶ አብርሃም ተወልደ በወገኑ እቲ መስመር ንብዙሓት ዓድታት አገልግሎት ዝህብ ኣብ ርእሲ ምዃኑ ብፍላይ ንአረጋውያንን ነፍሰ ጾራትን ዓብ ፍታሕ ከም ዝነበረ ጠቂሱ ኣብ ምጽጋኑ ብምምሕዳር ንእዞባን ዝግበረሎም ምድግጋፍ ብምስጋን ኣብቲ መስመር ዘገልግለ አውቶቡሳት ክምደባሎም ተላብዮም حلاف قطباو لمعات نوزوا من دفرا اتو ماكل تسفا ميكائيل دما ابتو نوزوا حزبي باستفلالي عدتات تمساسال سغمتي بموساد راهياتاتن صرغياتاتن كمز صغنن كمسرحن بملكات حزب بحفشا دقنستي دما بفلاي ابت سراح نزر ايو زلو تغهاتن توفاينتن مغويسوم አብኑ ዘባህ አጋዝ ዝነጥፉ ሰራሕተኛታት ተሐድስ ዓድን አማሐደርቲ ከባብን መነዋብሮ ስንኩላን ዜጋታትን ምምሕያሽን ጥዕናኦም ንምሓስ